በስመ አብ ወወልድ ወመንፈስ ቅዱስ አሐዱ አምላክ። ዝኸበርኩም ህዝበ እግዚኣብሔር፣ ነዚ ቅድስቲ ቤተ ክርስቲያን ትህቦ ኣገልግሎት ብኣንቃዕድዎን ብጥብዓትን ትከታተልዎ ዘለኹም፣ እቲ ኣበሳናን በደልናን ዕሽነትናን ከይጸብጸበ፣ በቲ መስፈርን መቑጸርን ዘይብሉ ምሕረቱ ክሳብ እዚ ሰዓት እዚ ብደሓነ ሰላም ዓቂቡ፣ በዚ ቅዱስ ኣገልግሎት ክንራኸብ ንዝፈቐደልና ልዑለ ባህሪ ፈጣሪና ኣምላከ ቅዱሳን ናይ ባህሪ ምስጋና ይብጽሓዮ። ንኹልኹም እቶም ግዜኹምን ስራሕኩምን ኣወሃሂድኩም ብኣንቃዕድዎን ብጥብዓት ትከታተልዎ ዘለኹም ከኣ፣ ቅድስቲ ቤተ ክርስቲያን እቲ ብሕቡእ ዝርኢ እግዚኣብሔር እሴተ ጻድቃን ዓስበ ትሑታን ይኽፈልኩም ትብል። ኩልኹም ህዝበ እግዚኣብሔር ንዓይ ንህዝቡ ንጉባኤ ዝኸውን፣ ንበረኸት ዝኸውን፣ ንሓይሊ ዝኸውን፣ ንንስሓ ዝኸውን ህያው ቃሉ ኣብ ኣንደበተይ ከንብር ኣብ ጸሎትኩም ክትዝክሩኒ እንዳተማሕጸንኩ፣ ንኹላህና ኸኣ ዘስተውዕል ኣእምሮ፣ ዝዓቁር ጥጥኡ ልቢ፣ ዘተግብር ሰናይ ሕሊና ክወሃበና ናይ እግዚኣብሔር ቅዱስ ፍቓድ ይኹነልና። ኣብቲ ንነዊሕ ዝበለ ሒዝናዮ ዘለና ኣርእስትና ካብ መዝሙር ዳዊት 119 ቁጽሪ 164፣ ስለ ጽድቂ ፍርድኻ ኣብ መዓልቲ ሸውዓተ ሳዕ ኣመስግነካ ኣለኹ ኣብ ዝብል መበገሲና፣ ኣብ ዝሓለፈ ግዜና ናይ ሓለዋ ጸሎት ታሽዓይ ክፋል ርኢና። ሎሚ ከም ፍቓድ እግዚኣብሔር 10ይ ክፋል ክንርኢ ኢና። ናይ ንስሓ ጸሎት። ኦ ጐይታናን መድሓኒናን ኢየሱስ ክርስቶስ ኣምላኽና፣ ኣብ ድቃስና ልዋም፣ ኣብ ስጋና ዕረፍቲ፣ ኣብ ነብስና ኸኣ ንጽህና ሃበና። ካብ ጸልመት ሓጢኣት ዓቅበና፣ ስቅያት ምርባጽ ኣርግኣልና፣ ዋዒ ስጋና ዝሕለልና፣ ዘይተኣዛዝነት ስጋና ኣቋርጸልና፣ ንቑሕ ዝኾነ ኣእምሮን ትሕትና ዝተሰነየን ሓሳብ ሃበና። ጸጋ ዝመልኦ ታሪኽ፣ ድናሰ ዘይብሉ መንጸፍ፣ ንጹህ መደቀስን ሃበና። ኣብ ትእዛዛትካ ጸኒዕና፣ ኣብ ነፍስና እውን ኩሉ ሳዕ ዝኽሪ ፍርድኻ ዓቂብና፣ ለይትን ወጋሕታን ንኸነመስግነካ ተንስኣና። ነቲ ክብረትን ግርማን ዝመልኦ ቅዱስ ስምካ፣ ምስ ርሕሩሕ ኣቦኻን ህይወት ወሃቢ መንፈስ ቅዱስን ምሉእ ለይቲ ውዳሴን ግርማን ከነብጽሕ ኣኽእለና፣ ሎምን ኩሉ ሳዕን ንዘለዓለመ ዓለም። ኣሜን። ስለ ቃላቱ እግዚኣብሔር ዝተመስገነ ይኹን። ንሎሚ ከም ፍቓድ እግዚኣብሔር ብሕብረት እነስተንትኖ መዝሙር ዳዊት 137 እዩ። ትሽዓተ ጥቕስታት እዮም ዘለዎ። ካብቶም ኣብ ናይ ሓለዋ ጸሎት ተሰሪዖም ዘለዉ መዛሙራት እዩ ኸኣ። ኣብ ጥቓ ርባታት ባቢሎን ተቐመጥና፣ ንጽዮን ምስ ዘከርና በኸና። መሰንቆታትና ኣብቲ ብኣ ዘሎ ዕበላት ሰቐልና። እቶም ዝማረኹና ናይ መዝሙር ቃላት ካባና ደለዩ። እቶም ሰቀይትና እውን ሓደ መዝሙር ጽዮን ዘምሩልና እናበሉ ክንሕጎስ ለመኑና። ከመይ ገርና እሞ መዝሙር እግዚኣብሔር ኣብ ምድሪ ጓና ክንዝምር? ኢየሩሳሌሜ እንተ ረሲዐክስ የማነይቲ ኢደይ ትረስዓኒ። እንተ ዘይዘኪረኪ፣ ንኢየሩሳሌም ከኣ ሓለፋ ኩሉ ሓጎሰይ እንተ ዘይገረያስ፣ መልሓሰይ ኣብ ትንሓገይ ትጣበቕ። ወእግዚኣብሔር ነቶም ኣፍርሱ፣ ክሳዕ መሰረት ኣፍርስዋ ዝበሉ ደቂ ኤዶም፣ ብመዓልቲ ኢየሩሳሌም ዘክሮም። ኣቲ ክትዓንዊ ዘለኩ ጓል ባቢሎን፣ ሕነ ተዝገበርክና ዝፈድየኪ ምስጉን እዩ። ንሕፃናትኪ ሒዙ ኣብ ከውሒ ዝጭፍልቖም ምስጉን እዩ። ሃሌ ሉያ። ንነቢይ ብስም ነቢይ ዝቕበል ዓስቢ ነቢይ ክረክብ እዩ። ስለ ቃላቱ እግዚኣብሔር ዝተመስገነ ይኹን። መዝሙር ዳዊት 137 ኢና ዘለና። ኣብ ጥቓ ርባታት ባቢሎን ተቐመጥና፣ ንጽዮን ምስ ዘከርና በኸና እዩ። እዚ መዝሙር እዚ ኣብ ናይ ሓለዋ ጸሎት ቅድስቲ ቤተ ክርስቲያን ዝሰርዓቶ፣ ከነስተንትን ምእንቲ፣ ደቂ እስራኤል ብኸመይ እዮም ንባቢሎን ወሪዶም? ስለምንታይ እዮም ናብ ባቢሎን ከይዶም? ሓይሎም ድኹም ስለ ዝኾነ ድዩ? ጸላእቶም ስለ ዝበርትዕዎም ድዩ? ከመይ ኢሎም እዮም ንባቢሎን ከይዶም? ከምቲ ጐይታናን መድሓኒናን የሱስ ክርስቶስ፣ ሓጢኣት ዝገብር ዘበለ ኩሉ ባርያ ሓጢኣት እዩ፣ ዓስቢ ሓጢኣት ከኣ ሞት እዩ ኢልዎ ዘሎ ቃል ኣምላኽ፣ ከመይ ኢሎም ከም ዝወረዱ ኣብ ትንቢት ኤርምያስ ምዕራፍ 25 ቁጽሪ 10ን 11፣ ካባታቶም ድምፂ ሓጎስን ድምፂ ዕልልታን ድምፂ መርዓውን ድምፂ መርዓትን ሓጎስን ምባል ምጥሓንን ብርሃን ቀንዴልን ከጥፍእ እየ ኢሉ። ኩላ እዛ ሃገር እዚኣ ድማ ክትባድምን ክትዕኑን እያ። እዞም ህዝብታት እዚኣቶም ከዓ 70 ዓመት ንንጉስ ባቢሎን ክግዝኦም እዩ። እግዚኣብሔር ይቕረ ይበለልና። ሰብ ደኣ ኣይቕልብን እዩ እምበር እግዚኣብሔር ኩሉ ግዜ ይዛረብ እዩ። ንሕጊ እግዚኣብሔር ገዲፎም፣ ንሕጊ እግዚኣብሔር ንድሕሪኦም ገዲፎም ብፍቓድ ስጋ፣ ብፍቓድ ዓለም፣ ብፍቓድ ሰይጣን ክምርሑ ምስ ጀመሩ እግዚኣብሔር ብነቢያቱ እንዳገበረ የጠንቅቖም ነይሩ እዩ። ነዚ መልእኽቲ እዚ፣ ነዚ መጠንቀቕታ እዚ ግን ኣይተቐበልዎን። ነዚ ሰሚዖም ክምለሱ ይከኣሉን። ካባታቶም ድምፂ ሓጎስን ድምፂ ዕልልታን፣ ድምፂ መርዓውን ድምፂ መርዓትን ሓጎስን ካብኣቶም ክቐይድ እዩ፣ ቀንዴሎም ክጠፍእ እዩ። ኩላ እዛ ሃገር እዚኣ ድማ ክትባድምን ክትዕኑን እያ። እዞም ህዝብታት እዚኣቶም ከዓ 70 ዓመት ንንጉስ ባቢሎን ክግዝኦም። ኣምላኽ ይቕረ ይበለልና። ከምዚ ዝመሰለ ኣምላኻዊ መጠንቀቕታ፣ ከምዚ ዝመሰለ ኣምላኻዊ ስምዕታ እናሰማዕኻ ግን ልብኻ ኣይተትርርን ኢኻ። ስለዚ ከዓ ቃል ኣምላኽ ሎሚ ቃሉ እንተሰማዕኹም ልብኹም ኣይተድርሩ ዝብለና ማለት እዩ። ስለዚ ብዛዕባ እቶም ኣብ ባቢሎን ዝነበሩ ህዝብታት፣ ብዛዕባ እቶም ንደቂ እስራኤል ዝማረኹ ባቢሎናውያን ኣርእስቲ ቃል ኣምላኽ ንሱ ኣይኮነን እዩ። ኣርእስትና እግዚኣብሔር ክንጋገ ከለና ከመይ ዝመሰለ መጠንቀቕታ፣ ቅድምን ድሕርን፣ ቅድምን ድሕርን እግዚኣብሔር ቅድሚ ጌጋን ድሕሪ ጌጋን መጠንቀቕታ ይህብ። ከመይ? ሓንቲ ነፍሲ እኳ ክትጠፍእ ፍቓዱ ስለ ዘይኮነ እዩ። ስለዚ ኣብ ከምዚ ዝመሰለ ኩነታት እንታይ ኢሉ ዘሎ ቃል ኣምላኽ? ኣብ ጥቓ ርባ ባቢሎን ተቐመጥና፣ ንጽዮን ምስ ዘከርና በኸና እዩ። ኣብ ትንቢት ሕዝቅኤል ምዕራፍ 1 ቁጽሪ 1፣ ኮነ ድማ ኣብ መበል 30 ዓመት ኣብ ራብዓይቲ ወርሒ፣ ካብታ ወርሒ ድማ ኣብ ሓምሰይቲ መዓልቲ ኣብ ሩባ ኬባር ኣብ ማእኸል እቶም ምሩኻት ከለኹ ሰማያት ተኸፍቱ ራእያት እግዚኣብሔር ከኣ ረኣኹ እዩ። እግዚኣብሔር ነቲ ንህዝቡ ዝመርሑ ቅድሚ እቲ ሽግር መምጽኡ ዘጠንቀቑ፣ እቲ ሽግር ምስ መጸ ኸኣ ተስፋ ኮይኖም፣ ነቲ ናይ ዘበን ስደት ናይ ዘበን ሽግር ወዲኡ ህዝቢ ናብ ኣምላኹ ክጥምት ምእንቲ ተስፋ ከይቆርጹ፣ ኣብ ባቢሎን ተዋሒጦም ከይተርፉ ምእንቲ፣ እግዚኣብሔር ከኣ ከም በዓል ነቢይ ሕዝቅኤል፣ ነቢይ ዳንኤል፣ እዝራ፣ ነህምያ ዝመሰሉ ናቱ ኣገልገልቱ ሰዲድሎም እዩ። ስለዚ ኣብ ሩባ ኬባር ኣብ ማእኸል ምሩኻት ከለኹ ሰማያት ተኸፍተ እዩ። ኣብ ቁጽሪ 2 መሰንቆታትና ኣብቲ ብኣ ዘሎ ዕቦላት ሰቐልና ኢሉ። እቲ ትንቢት ክፍጸም ሕዝቅኤል 26:13 ደሃይ ደርፍኺ መወዳእታ ክገብረሉ እየ፣ ድሕሪ እዚ ድማ ቃና መሰንቆታትኪ ኣይክስምዓን እዩ። ንመዓልቲ ሓጎስና ብሓጎስ እግዚኣብሔር እንተዘይቀይርናዮ፣ ኩሉ ግዜ እቲ ብስጋ ዝመጽእ ዳንኬራ እግዚኣብሔር መዕለቢ ይገብረሉ እዩ። በዚ መሰረት ከኣ ኣብ ምርኮ ኣብ ዝነበረሉ ግዜ ነዚ ዕድል እዚ ኣይረኸቡን። ምኽንያቱ እቲ ትንቢት ኣብኣቶም ክፍጸም ስለ ዘለዎ። ኣብ ቁጽሪ 3 እቶም ዝማረኹና ናይ መዝሙር ቃላት ካባና ደለዩ፣ እቶም ሰቀይትና እውን ሓደ መዝሙር ጽዮን ዘምሩልና እናበሉ ክንሕጎስ ለመኑና እዩ። ካብ ዓዶም ካብ ኢየሩሳሌም ገፊፎም ኣውፂኦም ባሮት ዝገበርዎም ንመዘናግዒ ክኾኑ፣ ንውዳሴ ንኣምልኾ ዘይኮነስ ንመሰሓቂ ንመሳለቂ ክኾኖም፣ መዝሙርኩም በቲ ትፈልጥዎ ቋንቋኹም በቲ ትፈልጥዎ እምነትኩም መዝሙር ዘምሩልና ኢሎም ለመኑና እዩ ዝብል። ኣብ ምሳሌ 25 ቁጽሪ 20 እንታይ እዩ ዝብል? ንሕዙን ልቢ ደርፊ ዝደርፈሉስ ከምቲ ብግዜ ቁሪ ንመደረብትኡ ዝቕንጥጦ ኣብ ጨው ከዓ መጺጽ ዘእትወሉ እዩ። ንሕዙን ልቢ መጸናንዒ ዝኾኖ፣ ንሕዙን ልቢ መደበሲ ዝኾኖ፣ ንሕዙን ልቢ መጽንዒ ዝኾኖ ቃል፣ ቃል እግዚኣብሔር ኢኻ ትህቦ እምበር ንሕዙን ልቢ ደርፊ ኣይትደርፈሉን ኢኻ እዩ። ስለዚ ኸኣ ከመይ ጌርና እሞ ምድሪ ጓና መዝሙር እግዚኣብሔር ክንዝምር እዩ። ኣብ ቁጽሪ 4 መዝሙር ዳዊት 37 ኢና ዘለና። ምናልባት ድሕር ኢልኩም ዝኣተኹም እንተሊኹም፣ ከመይ ጌርና እሞ መዝሙር እግዚኣብሔር ኣብ ምድሪ ጓና ክንዝምር እዩ? እግዚኣብሔር ንኹሉ ግዜ ኣለዎ ኢሉ፣ ንኹሉ ግዜ ሰሪዕሉ ኢሉ፣ ንኹሉ ኸኣ በብግዜኡ ጽቡቕ ገበሮ ኢሉ። ንብኽያት ግዜ ኣለዎ፣ ንሰሓቕ ከኣ ግዜ ኣለዎ። ንሓዘን ግዜ ኣለዎ፣ ንጓይላ ድማ ግዜ ኣለዎ። ስለዚ ኣብ ግዜ ጸበባ፣ ኣብ ግዜ ሽግር ንምንታይ እዩ ክንሓዝን፣ ክንጸሊ፣ ክንጸውም ዝግብኣና? እግዚኣብሄር መዓቱ ኣቑሪሩ ምሕረት ክገብረልና እዩ። ስለዚ ንብኽያት ግዜ ኣለዎ። ኣብዚ ናይ ምርኮ ግዜኦም ዓዶም ዓንዩ፣ መቕደሶም ብሓዊ ነዲዱ፣ ነቢያቶም ተቐቲሎም፣ ጀጋንኦም ኲናት ወዲቖም፣ ደቆምን ኣንስቶምን ኣዴታቶምን ኣብ ዝድፈራሉ ዘለዉ እዋን፣ ኣብዚ ግዜ እዚ ክትሕጎስ፣ ኣብዚ ግዜ እዚ ከምኡ ክትገብር ኣይከኣልን እዩ። ምኽንያቱ ቃል ኣምላኽ ኢልዎ እዩ። ንብኽያት ግዜ ኣለዎ፣ ንሰሓቕ ከኣ ግዜ ኣለዎ፣ ንሓዘን ግዜ ኣለዎ፣ ንጓይላ ከኣ ግዜ ኣለዎ እዩ። ኣብ ዘይንቡር ህይወት ዘሎ ህይወት ግን ኣብ መንጎ ሓዘንን ሓጎስን፣ ኣብ መንጎ ኣብ ሓዘን ዝግበርን ኣብ ሓጎስ ዝግበርን ስለ ዝተሓወሶ ነዚ ከለሊ ይጽገም እዩ። ክብሪ ንዝኽሪ ስሙ ይኹን። ጎይታናን መድሓኒናን የሱስ ክርስቶስ ብዛዕባቶም ብብዙሕ መገዲ ተነጊሮም ልቦም ዘትረሩ ኣብ ወንጌል ማቴዎስ ምዕራፍ 11 ቁጽሪ 17ን 18ን እንታይ ይብል? ንኸምዚ ዝብልዎም ትመስል፣ እምብልታ ነፋሕናልኩም ኣይሳዕሳዕኩምን፣ ኣልቀስናልኩም ኣይበኸኹምን። ዮሃንስ መጸ፣ ኣይበልዕ ኣይሰቲ፣ ጋኔን ኣለዎ ይብሉ። ወዲ ሰብ መጸ፣ ይበልዕ ይሰቲ፣ እንሆ በላዓይ ሰታይ ወይንን ዓርኪ ተገውትን ሓጥኣንን ይብሉ። ጥበብ ብደቃ ጸደቐት እዩ። ኣእዊናልኩም ኣይበኸኹምን ኢሉ። ሕዙናት ተኾንኩምሲ መኣዊቲ ክእወ ከሎ ሰብ ብበኪ ይሓዝን። ኣእዊናልኩም ኣይበኸኹምን፣ ደሪፍናልኩም ከኣ ኣይሳዕሳዕኩምን እዩ። እግዚኣብሄር ድኻምና ክገልጽ ዮሃንስ ብጾምን ብጸሎትን ምስ መጸ፣ ነቲ ስለ ኣምላኽ ኢሉ፣ ስለኦም ኢሉ ዝጾሞን ዝጽልዮን ዝነበረ ክኽሕድዎ እኳ እንተዘይከኣሉ፣ ግን ናብ ሕማቕ ተርጒሞሞ እዩ። ዮሃንስ እዚ ኩሉ ዝጸውም ዝጽሊ ዘሎ ካልእ ዘይኮነስ ጋኔን ስለ ዘለዎ እዩ። እቲ ሓዲርዎ ዘሎ ጋኔን ምብላዕ ስለ ዝኸልኦ እዩ እምበር፣ ንኽብሪ ኣምላኽ ኢሉ ንዓና ክጠቅም ኢሉ ኣይኮነን ኢሎም ነቲ ጽቡቕ ናብ ክፉእ ተርጒሞሞ እዩ። እምበኣር ንሱ እንተኾይኑስ እስኪ ንዕኦም መሲለ ክመጽእ ኢሉ ክርስቶስ ወዲ እግዚኣብሄር ከኣ ኣብ ማእከል ሓጥኣን ምስ ሓጥኣን ክበልዕ ክሰቲ ንዓኣቶም መሲሉ ተስፋ ክህብ ምስ መጸ ከኣ፣ እንሆ በላዕን ሰታይ ወይንን ዓርኪ ሓጥኣንን መጸብሓንን በልዎ እዩ። ስለዚ ነቲ ደረፍናልኩም ኣይሳዕሳዕኩምን፣ ኣእዌናኹምሉን ኣይበኸኹምን ዝብል ሰብ ኣእምሮኡ ክስሕት ከሎ፣ ኣብ እዋን ሓዘን፣ ኣብ እዋን ሞት፣ ኣብ እዋን ኲናት ጓይላ ይገብር እዩ። ምኽንያቱ ቃል ኣምላኽ ከምኡ ኢሉ። ስለዚ ኸኣ እዩ ንኹሉ ግዜ ኣለዎ። ንኹሉ ግዜ ስለ ዘለዎ ከመይ ገርና ምድሪ ጓና ሎሚ ንእግዚኣብሄር ስለ ዝኣበስና ኣብ ቅጽዓት ኣምላኽ ኢና ዘለና እምበር ሎሚ እዋን ደርፍን እዋን መሰንቆን ኣይኮነን ኢሎም መሊሶምሎም። ኣብ ያዕቆብ ምዕራፍ 5 ቁጽሪ 13፣ 14 እንታይ እዩ ዝብል? ኣብ ማእከልኩም ሓሳረ መከራ ዝጸግብ ኣሎ፣ ይጸሊ፣ ሕጉስ ደሎ ይዘምር። ኣብ ማእከልኩም ዝሓመመ ደሎ ንሽማግለታት ማሕበር ይጸውዕ፣ ንሳቶም ከኣ ብስም እግዚኣብሄር ዘይቲ እናለኸዩ ኣብ ልዕሊኡ ይጸልዩ። እታ ናይ እምነት ጸሎት ከተድሕኖ እያ። ሓጢኣት ተገይሩ እውን ክሕደገሉ እዩ፣ ጎይታ እውን ከተንስኦ እዩ። ስለዚ ዘለናዮ ኩነታት ምልላይ ብጣዕሚ ኣገዳሲ እዩ። ኣብ ሕማም ዲና ዘለና፣ ኣብ ሓጎስ ዲና ዘለና፣ ኣብ ጸበባ ዲና ዘለና፣ ነቲ ዘለናዮ እንተዘይፈሊጥናዮ፣ ልክዕ ከምቲ ናይ ጥፍኣት ታሪኽ ንሪኦ ንሰምዖ ዘለና፣ ኣብ ግዜ ኲናት ጓይላ ትገብር፣ ኣብ ክንዲ ጸሎት ማለት። ስለዚ እዩ ኸኣ ቃል እግዚኣብሄር ካብኣቶም ክንመሃር ምእንቲ ንትምህርትና ተጻሒፉ። ኣብ ቁጽሪ 5፣ ኢየሩሳሌመየ እንተረሲዐክስ የማነይቲ ኢደይ ትረስዓኒ። ኩሉ ግዜ እቶም ናይ እግዚኣብሄር ሰባት እቲ ጸበባ ክመጽእ ከሎ፣ ስለምንታይ እቲ ጸበባ መጺኡ ኣርጊጾም ይፈልጡ። ናይቲ ጸበባ መፍትሒ እንታይ ምዃኑ ኸኣ ናብ ኣምላኽ ምዕቆቡ እዩ። ኣብ ነህምያ ምዕራፍ 1 ቁጽሪ 2 ክሳብ 4 ዘሎ ከምዚ ይብል፣ ሓናኒ ሓደ ካብ ኣሕዋተይን ገለ ሰብ ካብ ይሁዳን መጹ። ኣነ ድማ ብዛዕባቶም ዘምለጡን ካብ ምርኮ ዝተረፉ ኣይሁድን ብዛዕባ ኢየሩሳሌምን ሓተትክዎም። ንሳቶም ድማ እቶም ዝደሓኑን ካብ ምርኮ ዝተረፉን ኣብኡ ኣብቲ ሃገር ብብዙሕ መከራን ጸርፍን እዮም ዝነብሩ ዘለዉ። መካበብያታት ኢየሩሳሌም ከኣ ፈሪሱ፣ ደጌታታ እውን ብሓዊ ነዲዱ በሉኒ። ኮነ ድማ፣ እዚ ዘረባ እዚ ምስ ሰማዕኹ፣ ሓያሎ መዓልቲ ሓዚነ እናበኸኹ ተቐመጥኩ። ኣብ ቅድሚ ኣምላኽ ሰማይ ድማ እጸውምን እጽልን ነበርኩ። ስለ ቃላቱ እግዚኣብሔር ዝተመስገነ ይኹን። ዝበዝሑ እቶም ህዝብታት ኣብ ባቢሎን ወሪዶም፣ ሕርሻ ገይሮም፣ ወይኒ ተኺሎም ክነብሩ ከለዉ፣ እቶም ናይ ኣምላኽ ሰባት ግን ብስጋ እኳ እንተ ዘይጸገሞም፣ ስለ እግዚኣብሔርን ስለ ህዝቡን ስለ ሓጢኣት ህዝቡን ኩሉ ግዜ ናብ ኣምላኽ ደው ይብሉ። እንተ ረሲዐኪ የማነይቲ ኢደይ ትረስዓኒ። ነህምያ ብዙሕ ከረስዕ ዝኽእል ኩነታት ነይርዎ እዩ። ምኽንያቱ ኣብ ቤት ንጉስ ዓዳል ሜስ እዩ ነይሩ። ኣብ ቤት ንጉስ፣ ኣብ ከባቢ ንጉስ ምህላው ማለት ከኣ ቀሊል ክብሪ ኣይኮነን። በቲ ግዜ እቲ ይኹን ዋላ ሕጂ እውን ይኹን። ንርእሱ ስለ ዝጠዓሞ፣ ኣብ ቤት ንጉስ ስለ ዝተቐመጠ፣ ንሱን ስድርኡን ዝደለይዎ ስለ ዝረኸበ ግን፣ ንኣምላኽን ንሕጊ ኣምላኽን ንህዝቢ ኣምላኽን ኣይረስዖምን እዩ። እዚ ምስ ሰማዕኹ ኣነ ኸኣ እጸውምን እጽሊ ነበርኩ። እቶም ኣብ ምርኮ ዝተረፉ፣ ኣብ ምድሪ ተስፋ ዝተረፉ ህዝቢ ከመይ ይነብሩ ከም ዘለዉ፣ መቓድስ ቤት መቕደስ ፈሪሹ፣ ማዕጽኡ ብሓዊ ነዲዱ፣ ነዚ ኩሉ ነገር ምስ በሉኒ እዩ። ኣነ ሽዑ እጽውም እጽሊ ነበርኩ። ንእግዚኣብሔር ኩሉ እዩ ዝነግሮ። ቀዲምካ ጠንቂቕካና፣ እንተ በዲልኩም ፋሕ ከብለኩም እየ ኢልካና፣ እንተ ተመሊስኩም ከኣ ክምለሰኩም እየ ኢልካና። እዚ ኩሉ ቃልካ እዩ እሞ፣ ስለ ቃልካ ምሕረት ግበር። እንተ ረሲዐኪ፣ የማነ ኢደይ ትረስዓኒ። ስለዚ ስለ ዝጠዓመና፣ ስለ ዝረሃወና፣ ኣብ ጽቡቕ ስለ ዘለና፣ ኣብ ማሙቕ ስለ ዘለና ጥራይ ዘይኮነስ፣ ከም ነህምያ ኣብ ቦታ ሓጎስ ኮይንና፣ ስለ ህዝቡን ስለ እግዚኣብሔርን ስለቶም ኣብ መከራን ዘለዉ ክንጽልን ክንጸውምን፣ ኣብ ብርሃን ኮይንና ስለቶም ኣብ ጸልማት ዘለዉ ክንሓስብ፣ ንእግዚኣብሔር ከነማዕቕቦ፣ እዚ ፍቓድ ኣምላኽ እዩ። እዚ ክንገብር ከኣ እግዚኣብሔር ይደግፈና። ኣብ ቁጽሪ 6፣ እንተ ዘይዘኪረኪ፣ ንኢየሩሳሌም ከኣ ሓለፋ ኩሉ ሓጎሰይ እንተ ዘይገረያስ፣ መልሓሰይ ኣብ ትንሓገይ ትጣበቕ እዩ። ከመይ ገይሩ እዩ ዝዝክሮ ነይሩ ነህምያ? ብዙሓት እዮም እቶም ኣብ ምርኮ ኣብ ጸበባ እዋን ስለ ህዝቦም ንእግዚኣብሔር ዝቖሙ። ንኣብነት ክኾነና ኢና ንነህምያ። ኣብ ቁጽሪ 11፣ ኣብ ምዕራፍ 1 ነህምያ ማለት እዩ። ኦ ጐይታይ፣ በጃኻ ጸሎት ባርያኻን ጸሎት ቶም ስምካ ብምፍራህ ዝፍስሁን ባሮትካ ስማዕ። በጃኻ ንሎሚ ንባርያኻ ኣቕንዓሉ። ኣብ ቅድሚ እዚ ሰብኣይ እዚ ኸኣ ንባርያኻ ምሕረት ሃቦ። ኣነ ሽዑ ኣሰላፍ ሜስ ነበርኩ። ነህምያ ስለምንታይ ኣብቶም ህዝበይ ዝቐተሉ፣ መቕደስካ ዘፍረሱ ኣረማውያን ኣግዚእካኒ ኣይበለን። እቲ ዝበሎ ግን ኣብኡ ክኸውን ፍቓድ ኣምላኽ ምዃኑ ስለ ዘለለየ፣ ንባርያኻ ግን ሞገስ ሃቦ፣ ኣብ ቅድሚ እዚ ሰብኣይ ከኣ ምሕረት ኣብዝሓሎ እዩ። ምኽንያቱ እንታይ ኢሉ፣ እንተረሲዐኪ የማነይቲ ኢደይ ትረስዓኒ። ከይረስዐ ናብ እግዚኣብሔር ለይትን መዓልትን ጸልዩ፣ እግዚኣብሔር ሞገስ ሂብዎ፣ ኣብ ቅድሚ እቲ ንጉስ ምስ ቀረበ ግን፣ እሞ እንታይ ትደሊ? እንታይ ትደሊ ምስ በለኒ ኸኣ፣ ኣነ ናብ ኣምላኽ ሰማይ ጸለኹ። ስለዚ እታ ፈሪሳ ዘላ ኢየሩሳሌም፣ ቀጽሪ ኢየሩሳሌም ክሃንጽ እየ ዝደሊ ኢሉ ሞገስ ረኺቡ፣ እግዚኣብሔር ካብ ምርኮ ኸይዱ፣ ንቀጽሪ ኢያሪኮ ሃኒጹ ንባቢሎን ዝተመልሰ ዓብዪ ናይ ኣምላኽ ሰብ እዩ። ኣብ ቁጽሪ 7፣ ዎ እግዚኣብሔር፣ ነቶም ኣፍርሱ ክሳዕ መሰረታ ኣፍርስዋ ዝበሉ ደቂ ኤዶም ብመዓልቲ ኢየሩሳሌም ዘክሮም። ነቶም ኣፍርሱ ዝበሉ ክሳዕ መሰረታ ኣፍርስዋ ዝበሉ ደቂ ኤዶም ብመዓልቲ ኢየሩሳሌም ዘክሮም። መን እዮም እዚኦም? ካብኦም እንታይ እዩ ክምህረና ደልዩ? ኣብ ነህምያ ምዕራፍ 2 ቁጽሪ 19፣ ሳንባላጥ እቲ ሓሮናውን ጦብያ እቲ ዓሞናውን ባርያን ጌሾም እቲ ዓረባውን ምስ ሰምዑ ኣላገጹልና እዩ። ነዓቑና እሞ፣ እዚ ንስኻትኩም ትገብርዎ ነገር እንታይ እዩ? ንስኻትኩምሲ ካብ ንጉስ ዶ ክትዓልዉ ትደልዩ ኣለኹም? በልዎም። ኩሉ ግዜ ነቲ ሰናይ ነገር ዝቃወሙ፣ ነቲ ሰናይ ነገር ከፍርሱ ዝደልዩ ኣብ ኩሉ ዘመናት ህዝብታት ኣለዉ። እግዚኣብሔር ይቕረ ይበለልና እዩ። ስለዚ ሰንበላጥ ሓሮናዊ፣ ጦብያ እቲ ዓሞናዊ፣ ገርሾን እቲ ዓረባውን እዩ። ንእስራኤል ሰናይ ዝሓስበላ ህዝቢ ምምጽኡ ምስ ፈለጡ ጓሃዩ እዩ ዝብል። ኣላገጹልና እዩ። ነዓቑና እዩ። እዚ ንስኻትኩም ትገብርዎ ዘለኹም እንታይ እዩ? ንስኻትኩምሲ ካብ ንጉስ ዶ ክትዓድዉ ትደልዩ ኣለኹም? እወ። ካብ ንጉስ ዓልዮም ዘይኮኑ፣ ነህምያ ካብ ንጉስ ፍቓድ ረኺቡ እዩ ነቲ ስራሕ ጀሚርዎ። በዓል ሳንባላጥ ግን ብዘይ ዕረፍቲ ነቲ ዕዮ እግዚኣብሔር ንምፍራስ ብዘይ ዕረፍቲ የሳቕይዎም ነይሮም። ነህምያን ህዝቡን ከኣ እቲ መንደቕ፣ እቲ ዕዮ ከይቋረጽ፣ ኩሉ ግዜ ከም ኣብነት ትውሰድ፣ ኣምላኽ ሰማይ ከቕንዓልና እዩ እሞ ንሕና ባሮቱ ክንዓዪ ኢና እናበለ ብየማኑ ኣቑሑ ህንጻ፣ ብጸጋሙ መከላኸሊ ወልታን ኲናትን ሒዙ ህዝቡን ህይወቱን ኣጽኒዑ ነቲ ዝፈረሰ ዝሃነጸ እዩ። ስለዚ ነቶም ኣፍርሱ ዝበሉ ደቂ ኤዶም ዘክሮም። መን እዮም? ኣብ ራእይ ዮሃንስ ምዕራፍ 2 ቁጽሪ 20 ክሳብ 23 ዘሎ እንታይ እዩ ዝብል? ግናኸ እታ ነቢት እየ እናበለትሲ ነቶም ኣገልገልተይ ክምንዝሩን ንጣኦታን እተሰውዐ ክበልዑን እትምህሮምን እተስሕቶምን ዘላ ኤልዛቤል ነታ ሰበይቲ እቲኣ ስቕ ኢልካ ብምርኣይካ ረኺበልካ ኣለኹ። ምእንቲ ክትንሳሕ ኢለ ግዜ ሂበያስ፣ ንሳ ግና ካብቲ ምንዝርናኣ ክትንሳሕ ኣይደለየትን። እንሆ፣ ኣነ ኣብ ዓራት ሕማም ከውድቓ እየ፣ ነቶም ምስኣ ዝዝምዉ ኸኣ ካብቲ ግብራ እንተ ዘይተነስሑስ፣ ናብ ብርቱዕ ጸበባ ከእትዎም እየ፣ ንደቃ እውን ብሞት ክቐትሎም እየ። ኣነ ልብን ኮላሊትን ዝምርምር ኣምላኽ ምዃነይ ብዘላ ማሕበራት ክፈልጣ እየን፣ ንነፍሲ ወከፍኩም ከከም ግብርኹም ክህበኩም እየ። ኣብ መወዳእታ፣ እዚ ንባቢሎን ዝተዋህበ እዩ፣ እዚ ንኤልዛቤል ዝምልከት እዩ ከይንብል ምእንቲ፣ ብኣብነት ገይሩ እንታይ ኢሉ ኣብ መወዳእታ? ንነፍሲ ወከፍኩም ከከም ግብርኹም ክህበኩም እየ። ግብሪ ናይ ባቢሎን፣ ዓመጽ ናይ ባቢሎን፣ ዓመጽ ናይ ኤልዛቤል ከይንደግም፣ ሎሚ ስለ ባቢሎን፣ ስለ ኤልዛቤል ኣይኮነን። ሎሚ ንባቢሎንን ንኤልዛቤልን ዝምስለሉ፣ ኩሉ እቲ ሓጢኣት ናይ ባቢሎን፣ ሓጢኣት ናይ ኤልዛቤል ዝደግም ኩሉ ሰብ፣ ንኩሉ ሰብ ማለት እዩ። ምኽንያቱ ኣብ ቁጽሪ 23 ኣብቲ መወዳእታ እንታይ ኢሉ ዘሎ? ንደቃ እውን ብሞት ክቐጽዖም እየ። ኣነ ልብን ኮላሊትን ዝምርምር ምዃነይ ከኣ ብዘላ ማሕበራት ክፈልጣ እየን። ንነፍሲ ወከፍ እውን ከከም ግብርኹም ክህበኩም እየ። ኣብ ራእይ 18 ቁጽሪ 2ን 3ን፣ ንሱ ኸኣ እታ ዓባይ ባቢሎን ወዲቓ፣ ወዲቓ፣ ማሕደር ኣጋንንትን ሰፈር ኩሎም ርኹሳት መናፍስትን፣ ሰፈር ርኹስን ዘፈንፍንን ዘበለ ዑፍን ኮይና። ኩሎም ኣህዛብ ካብቲ ወይኒ ቁጥዓ ምንዝርናኣ ሰትዮም፣ ነገስታት ምድሪ ምስኣ መንዚሮም፣ ነጋዶ ምድሪ እውን ብሓይሊ ጽጋባ ሃብቲሞም እዮም እሞ፣ እናበለ ብብርቱዕ ድምጺ ጨደረ። ስለ ቃላቱ እግዚኣብሔር ዝተመስገነ ይኹን። ስለዚ ሕነ ዝገበርክ ዝፈደክ እናኽል ከሎ ንሓደ ቦታ ንዝተወሰነ ህዝቢ ጌርና ከይንወስዶ ምእንቲ፣ ኩሉ እቲ ሕጊ እግዚኣብሔር፣ ንሕጊ እግዚኣብሔር ዝባኑ ሂቡ፣ ከም ፍቓድ ዓለምን ከም ፍቓድ ስጋን ከም ፍቓድ ሰይጣን ክነብር ዝደሊ ንኹላና ዝምልከተና እዩ። ኣብ ቁጽሪ 9፣ ንሕፃናት ክሒዙ ኣብ ከውሒ ዝጭፍልቖም ምስጉን እዩ። ብዙሓት ሰባት በዚ ጥቕሲ እዚ ክንስከፍ ንኽእል ኢና። ኣብ ምንታይ ዝወዓሉ ሕፃናት እዮም? ዋላ ካብ ዘይኣመንቲ እንተተወልዱሲ ንሕፃናት ክትቀትል ንቡር ድዩ ንብል ቃል ብቓሉ እንርድኦ ኣለና እዩ። ቃል ኣምላኽ ግን እንታይ ኢሉ? መጽሓፍ ይቀትል ወመጽሓፍ የሐዩ እዩ። መጽሓፍ ይቀትል ወትርጉም የሐዩ እዩ። ስለዚ ንሕፃናት ክሒዙ ኣብ ከውሒ ዝጭፍልቖም ምስጉን እዩ። ቅዱሳን ኣቦታትና ብዛዕባ እዚ ተኣቀብ እምንኡሳን ከመ ኢትደቅ ውስተ አብያት እዩ። ኣብ ማር ይስሐቅ ቀዳማይ ዓንቀጽ ምዕራፍ 4፣ ኣብ ዓብዪ ሓጢኣት ከይትወድቕሲ ኣብ ንእሽቶ ሓጢኣት ጥንቁቕ ኩን እዩ። እንታይ እሞ ኣለዎ ኣይትበል፣ ሓጢኣት ሓጢኣት እዩ። ተኣቀብ እምንኡሳን ኃጣውእ ከመ ኢትደቅ ውስተ ዐቢይ ኃጢአት እዩ። ስለዚ ኣብ ዓቢ ሓጢኣት ከይትወድቕ ምእንቲ ኣብ ንእሽቶ ሓጢኣት ጥንቁቕ ኩን። ስለዚ ኸኣ ንሕፃናት ክሒዙ ኣብ ከውሒ ዝጭፍልቖም ምስጉን እዩ። ስለዚ ንእሽቶ ሓጣውእ ዝበሃሉ እንታይ እዮም? ንእሽቶ ሓጣውእ ዝበሃሉ ምርኣይ፣ ምስማዕ፣ ብዘይ ዓቐን ምብላዕን ምስታይን ኢሉ ኣቐሚጥዎ ኣሎ። ምርኣይ፣ ምስማዕ፣ ብዘይ ዓቐን ምብላዕን ምስታይን፣ እዚኦም እቶም ንኣሽቱ ሓጣውእ ኮይኖም ናብቲ ዓቢ ሓጢኣት ንኽንከይድ ዘውድቑና እዮም ማለት እዩ። ንኣብነት ሰብ ብዘይ ዓቐን እንተሰትዩ ኣእምሮኡ ስለ ዝስሕት ኣብ ዝሙት ክወድቕ ዘለዎ ተኽእሎ ከቢድ እዩ ማለት እዩ። ተኣቀብ እምንኡሳን ኃጣውእ ከመ ኢትደቅ ውስተ ዐቢይ ኃጢአት። ኣብ ሃይማኖተ ኣበው ምዕራፍ 20 ቁጽሪ 7 እንታይ ይብል? እስመ እምርእየ ዓይን ይዜሙ ልብ ኢሉ። ዓይንና እንተዘይገሪሕናዮ፣ ዓይንና ብቃል እግዚኣብሔር እንተዘይገሪሕናዮ፣ ዝደለዮ ክርኢ እንተ ደኣ ፈኒናዮ፣ በቲ ምርኣይ ዝመጽእ ውድቀት ቀሊል ነገር ከም ዘይኮነ እዩ። ምኽንያቱ ዳዊት ብዛዕባ ሰይቲ ኦርዮ ዝኾነ ሓሳብ፣ ዝኾነ መደብ ኣይነበሮን እዩ። ምስ ረኣያ ግን ብምርኣይ ኣብ ውድቀት ከም ዝወደቐ። ስለዚ እዩ ኸኣ ቃል ኣምላኽ እስመ እምርእየ ዓይን ይዜሙ ልብ፣ ሃይማኖተ ኣበው ምዕራፍ 20 ቁጽሪ 7። ጎይታናን መድሓኒናን የሱስ ክርስቶስ ክብሪ ንዝኽሪ ስሙ ይኹን። ኣብ ወንጌል ማቴዎስ ምዕራፍ 5 ቁጽሪ 27 28፣ ነቶም ቀዳሞት ኣይትዘሙ ከም ተባህለሎም ሰሚዕኩም ኣለኹም። ኣነ ግና ንሰበይቲ ክብህጋ ዝጥምታ ኩሉ ብልቡ ፈጺሙ ኣብኣ ዘመወ እብለኩም ኣለኹ። ስለዚ እቲ ንደቅኺ ንሕፃናትኪ ሒዙ ዝጭፍልቖም ክብል ከሎ፣ እቲ መጀመርያ ሓጢኣት ብንኡሱ ከሎ፣ ሓጢኣት ክጅምር ከሎ፣ ንሓጢኣት ብንስሓ ሚሑ ናብኡ ንኸይምለስ ዝወሰነ ሰብ ብፁዕ እዩ። ሓጢኣት ሱር ምስ ሰደደ፣ ገረብ ሱር ምስ መደደ ክትምሕዎ ቀሊል ነገር ኣይኮነን። ገረብ ብንእሽትኡ ከሎ፣ ኣብ ፈልሲ ከሎ ግን ብቐለባ ክትምሕዎ ትኽእል ኢኻ። ስለዚ ኸኣ እዩ ንሕፃናትኪ ኣብ ከውሒ ዝጭፍልቖም። ካብ ሓጢኣት ንጹህ ዝኾነ ሰብ እኳ እንተዘየለ፣ እቲ ሓጢኣት ክጅምር ከሎ ሓጢኣት ምዃኑ ተረዲእዎ ሽዑ ንሽዑ ዝቖርጾ ዓብዪ እዩ። ኣብ ዮሃንስ ቀዳማይ መልእኽቱ ቁጽሪ 2:16 እንታይ እዩ ዝብል? ኩሉ እቲ ብዓለም ዘሎ ፍትወት ስጋን ፍትወት ኣዒንትን ንብረት ትዕቢትን፣ እዚ ካብ ኣምላኽ እምበር ካብ ኣቦስ ኣይኮነን። ስለዚ ኣብ ነፍሲ ወከፍ መልእኽቲ፣ ናይቶም ሸውዓተ መልእኽታት ኣብ ዝንበበሉ፣ ኦ ኣሃውየ ኢታፍቅርዎ ለዓለም ወኢዘሃሎ ውስተ ዓለም፣ እስመ ዓለምኒ ሃላፊ ወፍትወቱኒ ሃላፊ ኢላ ማሕተም ናይቶም ሸውዓተ ንባባት ገይራቶ ኣላ ቅድስት ቤተ ክርስቲያን። ስለዚ ሃዋርያ ቅዱስ ጳውሎስ ኣብ ዕብራውያን ምዕራፍ 12 ካብ 4 ጀሚሩ ክሳብ 16፣ ብዘይ ቅድስና ሓደ እኳ ንእግዚኣብሔር ኣይክሪኦን እዩ እሞ፣ ንቅድስናን ንሰላም ምስ ኩሉ ሰብን ሰዓብወን። ሓደ እኳ ካብ ጸጋ ኣምላኽ ከይጎድልን ንብዙሓት ዘርክስ ገለ መሪር ሱር ቦቒሉ ከየጨንቐኩምን ተጠንቀቑ። ከምቲ ንሓደ ብልዒ ብኹርንኡ ዝሸጠ ኤሳው፣ ሓደ እኳ ኣመንዝራ ወይ ርኹስ ከይከውን ተጠንቀቑ። ኤሳው ነቲ ብኹርና ክሸጦ ከሎ ብዕማኾ ጥጥቖ ብርስን እዩ ሸይጥዎ። ኤሳው ንበኹርንኡ ከምዚ ገይሩ ኣቃለሎ፣ በሊዑ ሰትዩ ኸኣ ከደ ይብል ቃል ኣምላኽ። ስለዚ ብኹርና እንታይ ክጠቕመኒ? ኣነ ከብደይ ይምላእ እምበር ብኹርና ይርድኦ ኣይነበረን። ስለዚ ኸኣ እዩ ቃል ኣምላኽ መሪር ሱር ቦቒሉ ከየጨንቐኩም እዩ። እቲ ሓጢኣት፣ ናይ ሓጢኣት ሓሳብ፣ ናይ ሓጢኣት ልምዲ ሱር እናሰደደ እንድሕር ከይዱ፣ ብድሕሪኡ ኣመል ምስ ኮነ፣ ብድሕሪኡ ወልፊ ምስ ኮነ፣ ናብኡ ንኽትወጽእ ቀሊል ነገር ኣይኮነን። ስለዚ ኸኣ እዩ ንሕፃናትኪ ሒዙ ኣብ ከውሒ ዝጭፍልቖም ብፁዕ እዩ። ናይ ሓጢኣት ስምዒት ክመጽእ ከሎ፣ ናይ ሓጢኣት ሓሳብ ክመጽእ ከሎ፣ ናይ ሓጢኣት ውድቀት ክመጽእ ከሎ፣ ቀልጢፍካ ምትንሳእ፣ ብትንስሓ ምንሳእ ናብቲ ሓጢኣት ንኸይትምለስ ምውሳን። ነዚ እዩ ኸዓ ንሕፃናትኪ ኣብ ከውሒ ዝጭፍልቖም ብፁዕ እዩ። ኣብ ቁጽሪ 21 ወንጌል ሉቃስ ምዕራፍ 2 ክሳብ 4 ዘሎ፣ ሓንቲ ድኻ መበለት ከኣ ኣብኡ ክልተ ለብጦን ከተውድቕ ከላ ረኣያ እሞ፣ ካብ ኩሎም እዛ ድኻ መበለት እዚኣ ኣብዚሓ ከም ዘውደቐት ብሓቂ እብለኩም ኣለኹ። እዚኣቶምሲ ኩላቶም መባእ ካብ ተረፎም እዮም ዘውደቑ፣ እዚኣ ግና ካብ ንእስነታ ካብ ዘለዋ መባኣ ዘውደቐት እዩ። እቲ ንእሽቶይ ነገር፣ ጽቡቕ ነገር ከመይ ገይሩ ናብ ዓቢ ነገር ከም ዘሰጋግረና፣ ንእሽቶይ ሓጢኣት ከኣ ከመይ ገይሩ ናብ ዝኸፍአ ውድቀት ከም ዘውድቐና እዩ። ሓጢኣት ዘይመስለና፣ ሓጢኣት እውን ዘይኮነ፣ ናብ ናይ ሓጢኣት ውድቀት ከብጽሕ ዝኽእል ጸድፊ ግን ክኸውን ይኽእል እዩ። እቲ ንጴጥሮስ ንዓቢ ውድቀት ምኽንያት ዝኾኖ ምስሓን ሓዊ እዩ። ምስሓን ሓዊ ሓጢኣት ኣይኮነን። ግን መኣሰይ ትስሕን፣ ምስ መን ትስሕን ክንፈልጥ ግን ጽቡቕ ነገር እዩ። ሓዊ ምስሓን እሞ ከመይ ኢሉ ሓጢኣት ይኸውን? ከምኣ ጌርና ንሰዳ እሞ እግዚኣብሔር ዘስተውዕሎ ኣእምሮ ይሃበና። ሓዊ ክስሕን ኢሉ ምስ ከደ እዩ ኣብቲ ብርሃን ዝወጽእ። ሽዑ እዩ ዝልለ፣ ሽዑ እዩ ምስኣቶም ነይርካ ኢኻ እዩ። ስለዚ ሓዊ ምስሓን ሓጢኣት ኣይኮነን። ሓዊ ምስሓን ግን ናብ ዓብዪ ሓጢኣት ዘውድቕ እንተ ደኣ ኮይኑ፣ ከምኡ ምዃኑ ኣስተውዒልና ካብኡ ክንእለይ። ስለዚ ንእሽቶይ ነገር፣ እዘን 2 ሳንቲም ነዛ መበለት ጥራይ ዘይኮነ ንዓና ዓቢ ተስፋ ኮይኑና እዩ። ንብዙሓት ከኣ መዐንቀፊ ኮይንዎም እዩ። ንእሽቶይ ሰናይ ነገር ናብ ዝዓበየ ክብሪ የሰጋግር፣ ንእሽቶይ ሓጢኣት ከኣ ናብ ዝዓበየ ውድቀት የብጽሕ። ስለዚ እዩ ቃል ኣምላኽ ከኣ ንሕፃናትኪ ኣብ ከውሒ ዝጭፍልቖም ብፁዕ እዩ። እዛ መበለት ውሑድ ነገር እያ ኣምጺኣ ኢሉ። ግን ንዓና እግዚኣብሔር ከም ዘይንዕቕ፣ ውሑድን ብዙሕን ከም ዘይብል፣ ኩሉ ግዜ ኣቦታትና ጸሪቀ መበለት ዝተወከፈ ዝተቐበለ ይቀበለልኩም ይቀበለልና ዝብልዎ፣ እግዚኣብሔር ናይ ተስፋ ኣምላኽ ምዃኑ፣ ወሓደ በዝሐ፣ ረሓቐ ቀረበ፣ ቀልጠፈ ደንጎየ ዘይብል ኣምላኽ ምዃኑ፣ ንዓና ጨውን መብራህትን ኮይና፣ ንዓኣ ጥራይ ዘይኮነት እታ መበለት፣ ጎይታ ብዝኽሪ ኣብ ቅድሚ ጎይታ ሞጎስ ረኺባ እዩ። ስለዚ ነቲ ንእሽቶይ ዝመስለና፣ ደቂቕ ዝመስለና፣ ናብ ሰናይ ዘሰጋግር በረኸት ዘብዝሕ ኣዕዚዝና ከነስተባህለሉ፣ ነቲ ንእሽቶይ ዝመስለና ግን ናብ ሓጢኣት ዘውድቕ፣ ናብ ጸድፊ ሓጢኣት ዘውድቕ ከኣ ከነስተውዕለሉ እዩ። ስለዚ እዚ ኩሉ ንምንታይ እያ ቤተ ክርስቲያን ኩሉ ግዜ ኣብዘን ናይ ሓለዋ ጸሎት ከነስተንትኖ ዝሰረዐት? ስለምንታይ ሰሪዓቶ? ስለ ባቢሎን፣ ስለ ባቢሎናውያን፣ ስለቶም ኣብ ባቢሎን ዝሓለፉ 70 ዓመት ዝገበሩ ህዝብታት ስለኦም ኣይኮነን። ግን ንምንታይ ደኣ ተሰሪዑ? ሃዋርያ ቅዱስ ጳውሎስ ኣብ ቆሮንቶስ ኣብ ዝለኣኾ መልእኽቱ ምዕራፍ 10 ቁጽሪ 5ን 6ን እንታይ ኢሉ ኣሎ? ካባታቶም እቶም ዝበዝሑ ግና ንኣምላኽ ባህ ኣየበልዎን እሞ፣ ስለዚ ኣብ በረኻ ተወድኡ እዩ። እዚ ኸኣ ከምቲ ንሳቶም እተመነይዎ፣ ንሕና ነቲ እከይ ምእንቲ ኸይንምነዮ ንመለበሚ ኮነና። ስለ ቃላቱ እግዚኣብሔር ዝተመስገነ ይኹን። ስለዚ ኣብ ሩባ ጥቓ ባቢሎን ተቐመጥና፣ ንኢየሩሳሌም ምስ ዘከርና ኸኣ በኸና ዝብል መዝሙር 137 ንእግዚኣብሔር ቅድሚ ኩነት እግዚኣብሔር ዝህቦ መጠንቀቕታ ከነስተውዕል። ምኽንያቱ እግዚኣብሔር እንታይ በለ፣ እግዚኣብሔር ከ እንታይ ተዛረበ በሉ እዩ ዝብለና ቃል ኣምላኽ እዩ። ሎሚ ድምፁ እንተሰማዕኹም ልብኹም ኣይተትርሩ እዩ። ስለዚ መጀመርያ ናይ ሓጢኣት ዝንባሌ ከይህልወና፣ ካብቲ ብርሃን ከይፈልየና ክንጥንቀቕ ምእንቲ ማለት። ናይ ውድቀት ሓሳባት፣ ናይ ሓጢኣት ጨናታት፣ ናይ ሓጢኣት ውድቀት ክመጽእ ከሎ ኸኣ ቃል ኣምላኽ እንታይ እዩ ዝብለና ኢሉ። ቃል ኣምላኽ እንታይ ኢሉ? ዝወደቐስ ኣይትስእን ዶ? መገዲ ዝተጋገየኸ ኣይምለስን ዶ ኢሉ። ብነቢያቱ ገይሩ እቲ ኩሉ መጠንቀቕታ ክህቦ እንከሎ ኣይሰምዕዎን እዩ። ሎሚ ኸኣ ንዓና ከምኡ እዩ ዝብለና ዘሎ። ከምቲ ኣብ ዘበን ኖህ ዝኾነ ሰባት ይበልዑን ይሰትዩን የእትዉን የተኣታትዉን ዝነበሩ፣ ማይ ኣይሂ ኸኣ ከምኡ ክኸውን እዩ። ስለዚ ንሕና መለበሚ ኣለና፣ መለበሚ ኾነና። ከምቲ ንሳቶም እተመነይዎ ንሕና ነቲ እከይ ንኸይምንምነ መለበሚ ክኾነና ንትምህርትና እዩ ዝተጻሕፈ፣ ንልቦናና እዩ ዝተጻሕፈ እዩ። ወኩሉ ዘተጽህፈ ለተግሳጸ ዚኣነ ተጽህፈ ከመ በተወክሎ መጻሕፍት ንርከብ ተስፋነ። ስለዚ ኣብ ሓጢኣት ዲና ዘለና ኣብ ጽድቂ፣ ንዛረቦ ዘረባ፣ ንሓስቦ ሓሳብ፣ ንውዕሎ ውዕሎ፣ ንስጉሞ ስጉምቲ ንኽብሪ ኣምላኽ ድዩ ንረብሓና ድዩ ጽቡቕ ኣጽኒዕና ንሕዞ። ከምኡ እንተዘይኮይኑ ኸዓ ሕጂ እውን ግዜ ኣለና እዩ። ሕጂ እውን ግዜ ኣለና። ናባይ ተመለሱ እሞ ኣነ ኸዓ ክምለሰኩም እየ። ስለዚ እቶም ህዝቢ ኣምላኽ ንቓል ኣምላኽ ዝባኖም ስለ ዝሃብዎ፣ ስለ ዘይሰምዕዎ፣ እቲ ትንቢት ንኸይፍጸም ኣቐዲሙ ዘጠንቅቖም፣ ንባቢሎን ክትወርዱ ኢኹም፣ 70 ዓመት ከኣ ንጨካናት ክትግዝኡ ኢኹም ክብሉ ከሎ፣ ካብ ንጨካናት ንግዛእሲ ንኣምላኽና ንግዛእ፣ ኣምላኽና ይቕረ በለልና፣ ድሕሪ ሕጂ ኸኣ ካብ ኣበሳ ሰውረና ኢሎም ኣይተመልሱን። ስለዚ ንመለበሚ ክኾነና እዩ ዝተጻሕፈ። ሎሚ ድምፁ እንተሰማዕኹም ልብኹም ኣይተትርሩ እዩ። ሓደ ካብቲ ቀሊል ክንገብሮ ንኽእል፣ ኣብ ነንሕድሕድኩም ፍቕሪ እንተላትኩም ደቀ መዛሙርተይ ምዃንኩም ኩሉ ሰብ ክፈልጥ እዩ። ህይወትኩም ኣፍቅሩ፣ ስድራኹም ኣፍቅሩ፣ ወለድኹም ኣፍቅሩ፣ ኣምላኽኩም ኣፍቅሩ፣ ጸላእትኹም እውን ኣፍቅሩ እዩ። ስለዚ ነዚ ቃል እዚ ዝኾነ ሰብ ክሰብኮ፣ ዝኾነ ሰብ ክምህሮ፣ ዝኾነ ሰብ ከንብቦ ይኽእል። ከመይ ጌርና ኢና ክንነብረሉ ንኽእል? ምኽንያቱ እቲ ንሓዉ ዝጸልእ ኣብ ጸልማት እዩ ዘሎ እዩ። ሓደ ካብቲ ናብ ሓጢኣት ዘውድቕ፣ ናብ ሓጢኣት ዝመርሕ መገዲ እዩ ማለት። ስለዚ ንሳቶም ናብ ባቢሎን ከይወርዱ፣ እግዚኣብሔር ንባቢሎን ክወርዱ መደብ ኣምላኽ ኣይነበረን። ንባቢሎን ንኸይወርዱ እዩ እግዚኣብሔር 70 ዓመት ኣብ ባቢሎን ክትወርዱ ኢኹም፣ ንጨካናት ክትግዝኡ ኢኹም ዝብሎም ዝነበረ እዩ። ኣብ ክንዲ ንቓል እግዚኣብሔር ከም ዘለዎ ዝቕበልዎ ግን እቶም መራሕቲ እንታይ እዮም ዝብሉ ነይሮም? እዚኣቶም ናይ ባቢሎናውያን ልኡኻት ኮይኖም ነዚ ህዝቢ እዚ፣ ነዚ ሰራዊት ከርዕድዎ፣ ነዚ ሃገር ከኣ ናብ ንጉስ ባቢሎን የሕሊፎም ክህብዋ፣ ሃገር ዝኸድዑ ሰባት ዓመፀኛታት እዮም እናበሉ ኣብ እስር ቤት የእትውዎም ነይሮም። ናብ እግዚኣብሔር ተመለሱ ስለ ዝበሉ እዩ። ስለዚ ቋንቋ እግዚኣብሔርን ቋንቋ ዓለምን፣ ቋንቋ እግዚኣብሔርን ቋንቋ ሰይጣንን ከነለሊ እግዚኣብሔር ዘስተውዕል ኣእምሮ ይሃበና። ስለዚ ኸኣ ቅድስቲ ቤተ ክርስቲያን ኣብዚ ናይ ሓለዋ ጸሎት ሰሪዓቶ እዩ። ደቆም እዮም፣ ኣገልገልቶም እዮም። ካብ ኩሉ ነገር ተወፊዮም ንእግዚኣብሔር ዘገልግሉ እዮም። ግን እንታይ እዮም ዝብልዎም ነይሮም? እዚኣቶም ሃገር ዝኸድዑ፣ ንሰራዊት ክትማረኹ ኢኹም እንዳበሉ ንሰራዊት ዘጃጅዉ፣ ሃገር ዘፍርሱ እዮም ይብልዎም ነይሮም። ስለዚ ኢኻ ቃል ኣምላኽ ሎሚ ድምፁ እንተሰማዕኹም ልብኹም ኣይተትርሩ እዩ። ከምቲ ንሳቶም ዝፈተንዎ፣ ከምቲ ንሳቶም ነቲ እከይ ዝተመነይዎ፣ ንሕና ሎሚ ነቲ እከይ ንኸይንምነዮ፣ ንትምህርትና፣ ንልቦናና፣ ንንስሓና፣ ንምምላስና፣ ምሕዋይና እዩ ዝተጻሕፈ እዩ። ስለ ቃላቱ እግዚኣብሔር ዝተመስገነ ይኹን። ስለዚ ከምቲ ኣብቲ ግዜ እቲ እግዚኣብሔር ንህዝቡ ቅድሚ መከራ መምጽኡ፣ ኣብ ግዜ መከራ እውን ኣብ ባቢሎን ከይጠፍኡ ምእንቲ ዓበይቲ ገልገልቲ ዘተንስኣሉ፣ ሕጂ እውን ቃል ኣምላኽ እንታይ እዩ ዝብል? ኢየኀድጋ ለሀገር ዘእንበለ አሐዱ ኄር እዩ። ሕጂ እውን እንተሰሚዕናዮም ንዕኡ ዝእዘዙ፣ እግዚኣብሔር ከም ዝብል ኣሎ፣ ናብ እግዚኣብሔር ተመለሱ ዝብሉ ኣቦታት ኣየስኣነናን። ኣብ ሓቂ ደው ዝብሉ፣ ኣብቲ ዓመፃ ዝበዝሖ ኣብ ሓቂ ደው ዝብሉ፣ ኣብቲ ሓሶት ዝበዝሓሉ ኣብ ሓቂ ደው ዝብሉ ኣቦታት ኣይከልኣናን እግዚኣብሔር። ክብሪ ንዝኽሪ ስሙ ይኹን። ስለዚ ኣብ ርባ ጥቓታት ባቢሎን ተቐመጥና፣ ንጽዮን ምስ ዘከርና በኸና እዩ። እንተረሲዐኪ የማነይቲ ኢደይ ትረስዓኒ ኢሉ እቲ ዘማሪ። ስለዚ ኣብቲ ዝጠዓመና፣ ኣብቲ ዝረሃወና ግዜ እግዚኣብሔር ስለ ህዝቡን፣ ስለ እግዚኣብሔርን ስለ ህዝቡን ኩሉ ግዜ ክንሓስብ፣ ስለ ዝጠዓመና ንዓይ ጥዒምኒ ኣሎ ኢልና ጥራይ ከይንዕሹ፣ ከይንዕሹ። እቲ ሎሚ ኣብ ራህዋ ዘሎ ጽባሕ ኣብ ጸበባ ክኣቱ ይኽእል እዩ። እቲ ሎሚ ብጥዕና ዘሎ ጽባሕ ክሓምም ይኽእል እዩ። እቲ ሎሚ ሓሚሙ ዘሎ ጽባሕ ክፍወስ ይኽእል እዩ። ምኽንያቱ ኣሰራርሓ እግዚኣብሔር እዩ። ቃል ኣምላኽ ከምኡ እዩ ዝብል፣ ጸላኢኻ እንተወደቐ ብኡ ኣይትተሓጎስ እዩ። እግዚኣብሔር ነዚ ርእዩ ነቲ መከራ ናባኻ ከይመልሶ እዩ። ስለዚ ህዝበ እግዚኣብሔር ሎሚ ኣብ ጸበባ ኮይንና፣ ኣብ ራህዋ ኮይንና ስለቶም ኣብ ጸበባ ዘለዉ፣ ኣብ ብርሃን ኮይንና ስለቶም ኣብ ጸልማት ዘለዉ፣ ኣብ ናጽነት ኮይንና ስለቶም ኣብ ባርነት፣ ኣብ ጎዳጉዳ፣ ኣብ ኮንተነራት ዘለዉ፣ ንኣምላኽ ከም በዓል ነህምያ፣ ከም በዓል እዝራ ናብ ኣምላኽ ንቐርበሉ ግዜ ክህልወና። ኦ እግዚኦ ኣድኅን ሕዝበከ ወባርክ ርስተከ ረዐዮሙ ወኣልዕሎሙ እስከ ለዓለም። ኦ ጎይታ፣ ህዝብኻ ኣድሕን፣ ርስትኻ ባርኽ፣ ክሳብ ዘለዓለምን ባርኮምን ኣዕብዮምን እናበልና ንእግዚኣብሔር ስለ ሓጢኣትና፣ ስለ ሓጢኣት ህዝብና፣ ስለ ሓጢኣት ስድራና፣ ስለ ጸገም ቤተ ክርስቲያንና፣ ስለ ጸገም ሃገርና፣ ስለ ኩሉ ዓለም እዩ። ዓለምና ናበይ ገጻ ትኸይድ ከም ዘላ ዓለም ባዕላ ትዛረብ ኣላ እዩ። ንሕና ኸኣ ቡንን ሻህን እንዳሰተና ዓዲ ክስቶ ከም ዝተገይሩ፣ ሎሚ ኸኣ ዓዲ ክስቶ ከም ዝተሰሪሑ ዘይኮነስ፣ ለእመ ትሰምዑ ቀትለ ወድምፀ ጸባኢት ዕቁ ወኢትደንግጹ እዩ። እቲ ዝጠፍእ ዘሎ ህይወት ኣብኡ ኣነ ነይረ እንተዝኸውን፣ እቲ ኩሉ ሰብ ብሓዊ ዝልብለብ ዘሎ፣ ቀደም እሳተ ጎመራ ካብ ሰማይ ወሪዱ ክበሃል፣ ሎሚ ግን ዓለም መጥፊኣ ባዕላ ሰሪሓስ እቲ እሳተ ጎመራ ባዕላህና ንጥቀመሉ ዘለና እዩ። ስለዚ ኩሉ ህዝበ እግዚኣብሔር እዩ፣ እቲ ብጸበባ ዘሎ ህዝቢ፣ እቲ ኣብ ኲናት ዘሎ ህዝቢ፣ እቲ ኣብ ሽግር ዘሎ ህዝቢ፣ እቲ መዓልታዊ ዝሃልቕ ዘሎ ህዝቢ። ነህምያ ነዚ ምስ ሰምዐ እዩ እቶም ኣብ ምድሪ ተስፋ ዝተረፉ ብሕስራንን ብውርደትን ይነብሩ ኣለዉ። መቕደስ ኢየሩሳሌም፣ መቕደስ ኣምላኽ ፈሪሱ፣ መዓጹኣ ነዲዱ ምስ በሉኒ፣ ብድሕሪኡ ኣብ ቤት ንጉስ እኳ እንተነበረ፣ ብጾምን ብጸሎትን ስለ ህዝቡ ስለ ዝጸለየ፣ እግዚኣብሔር ከኣ ሞገስ ሂብዎ፣ ነቲ ዝፈረሰ ሃኒጹ፣ ንህዝቢ ኣምላኽ ከኣ ከም ዝምለሱ፣ ተስፋ ምምላስ ከም ዘሎ ከም ዝገበረ ቃል ኣምላኽ ነግረና። ስለዚ ሎሚ እውን ኣብቲ ሓጥእን ዓማጽን ወለዶ ከም መብራህቲ ምእንቲ ክትበርሁ ኢሉ ኣብ ፊልጵስዩስ፣ ከም መብራህቲ ምእንቲ ክትበርሁስ ንኹሉ ብዘይ ምጉርምራምን ብዘይ ምስልካይን ግበርዎ እዩ ዝብለና እሞ፣ ሎሚ ብዛዕባ ባቢሎንን ብዛዕባ ባቢሎናውያንን ብዛዕባ ግብሪ ባቢሎናውያንን ከነስተንትን ከለና፣ ብዛዕባ ህይወትናን ብዛዕባ ህይወት ህዝብናን ምዃኑ ተረዲእና፣ ነቲ ንሕፃናትኪ ኣብ ከውሒ ዝጭፍልቖም ዝብል ቃል ከኣ ስለ ሕፃናት ዘይኮነስ፣ ሕፃናት ኢልዎም ዘሎ ንኣሹ ሓጢኣት፣ ደቀቕቲ ሓጢኣት፣ ሓጢኣት ክጅምሩ ከለዉ፣ ክበቑሉ ከለዉ፣ ተዓቀብ እምንኡስ ኃጣውእ ከመ ኢትደቅ ውስተ ዐቢይ ኃጢአት ኢሉ እሞ፣ ነቲ ንሰምዖ፣ ነቲ ነንብቦ ክንነብረሉ፣ ክንጸድቀሉ፣ ክንድሕነሉ፣ ክንገልገለሉ፣ ከነገልግለሉ ናይ እግዚኣብሔር ቅዱስ ፍቓድ ይኾነልና። ንመልእኽቲ ቅድስቲ ቤተ ክርስቲያን ብኣንቃዕድዎን ብጥብኣትን ግዜኹምን ስራሕኩምን ኣወሃሂድኩም ስለ ዝተኸታተልኩሞ፣ እቲ ብሕቡእ ዝርኢ እግዚኣብሔር ዕሴተ ጻድቃን ዓስበ ትሑታን ይኽፈልኩም። ጸጋ ጎይታናን መድሓኒናን የሱስ ክርስቶስን ፍቕሪ ኣምላኽን ሕብረት መንፈስ ቅዱስን ኣብ ጽርሃ ጽዮን ኣብ ልዕሊ ቅዱሳን ኣቦታትና ሃዋርያት ከም ዝወረደ፣ ሕጂ እውን ኣብ ልዕለይን ኣብ ልዕሊ ኩልኹምን ዕጽፍን ድርብን ኮይኑ ይረድ። ስለ ቃላቱ እግዚኣብሔር ዝተመስገነ ይኹን። ብሩኽ መዓልቲ ይግበረልና።